بحري مزلوة تفتراو بدوتات تزوننو هفتان بحرياو تصقاتاتو نقطو قادس قليل ايكونان سلازخونه نزي سلسة ربعي نايزا ان نبرلا زلنا بلانيت زشفنه ماياو كفال ان مزماز دك السبات كابتنتي اتحيزوم كسابلومي اب حيال سرح تصميدوم يركبو እዚ ሓያል ናይ መሃዝነትን ተባላሕትነትን መንፈስ ዘበገሶ ሎሚ ንኹሉ እኳ እንተዘይበልና ንገለ ካብቲ ክብፃሕ ሕልሚ ዝነበረ ምዝመዝ ቀንዲ ምንጪ ፕሮቲን ደቂ ሰብ ኮይኖም ኣብ ሕፅረት ምግብን ማኣዛታትን ንዘሎ ሓጓፋት ኣብ ምቅላል ኣብ ዝተዋፅኦ ኣብ ምግባርን ከም መድሃኒታትን ካልኦት ብዙሓት ኣገልግሎታትን ዝውዕሉ ብምዃኖም መሰረታውያን ጠለባት ደቂ ሰብ ከማሉ ብምጽንሖም ህይወታውያን ባሕሪ ብኣበርክቶኦም ምስቶም ኣብ ቅድሚት ዝስርዑ እንስሳታት ዓለም እዮም እንተኾነ ተጠቃምነት ናይዞም ናይ ባሕሪ ጸጋታት ምስ ናይ ዝውንንዎም ህዝቢ ባህሊ ምዕባለ ኣድላይነቶምን ካብ ቦታ ናብ ቦታ ከም ዝፈላለ ይፍለጥ ደቂ ሰባት بهيوت نمقصال زغبرو ناي منبار قالسي زتفلالي قد هيوت كتقوم نبر طريق خينلو اتمنتاي اتزبقع سلازسرر بز مغنيات زقا مستي ببغزيو زرزلو عالماوي لوطتات بديكا قصالنت نمحاس بطبب استقلس منقسقاسات يحتت ابز وحلول تتقامنت اتي نخلو فطور بنصان بمعرن استعدل غزي اب قدميتي يسرع ገፈፍት ዓሳ ከም ዓይነት ዝጥቀሙሉ ናይ ምግፋፍ ሜላ ዝጥቀሙሉ ኣገባቡን ይፈላለም ብሬተታት ወይ መርበባት ዝግበር ምግፋፍ ዓሳ እቲ መሳርሒ ክርአ ስለ ዘይብሉ ዝበዝሕ ግዜ ብግዜ ለይቲ ኣቦቱ ይጻወድ እቲ ብጀለብ ዝግበር ኣገባብ ግና እቲ ክህደን ዝተደልየ ዓሳ ነቲ መዋናወኒ መግቢ ወይ ለዓፍ ክርዮ ስለ ዘለዎ ኣብ ብርሃን ዘለዎ ግዜ ክኸውን ይምረጽ እንተኾነ ዝተፈላለዩ ዓሌታት ዓሳታትን ናይ ገዛ ርእሶም ዝተፈላለየ ናይ ምምጋብ እዋን ስለ ዘለዎም ንዝተመርጸ ዓሌት ኣብ ልክዕ ቦቱኡን ዝምገበሉ ግዜ ምኻድ ግድነት ይኸውን በዚ ኸኣ ገፈፍቲ ዓሳ ዝተፈላለዩ ኣገባባት ብምጥቃም ናይ ልክዕ ቦቱኡ ኣብ ልክዕ እዋን ክኸዱ የድልይዎም ናብ ባሕሪ ዝማልእዎ መዝሓሊ ዓሳታት በረድ ውሕድ ብምዃኑ ገፈፍቲ ዓሳ ክሳብቲ ዝመጠንዎ ግዜ ዝኣክል ኣብቲ ባሕሪ ደቂሶም ከም ዝጸንሑ የረድኡ ንሎም እምበር መደብ ካብ ጸጋታት ባሕርና ንሓደ ካብቶም ትርጉም ግዜ ብምርዳእ ንግዚኦም ኣብ ግቡእ መዓላ ንምውዓል ኣብ ሓያል ሓርኮትኮት ተጸሚዶም ንህይወቶም ካብ ብኽነት ግዜ ምስ ዘናግፍዋ ናይ ገማግም ባሕርና ጻዕራማት ሰባት ከተላለይኩም እዮም
ንባሕሪ ጌና ካብ ህፃንነቱ ዝፈልጦም ከም ኩሉ ተቐማጢ ደሴታትን ገማግም ባሕርን ነቲ ብድምፂ ማዕበላቱ እናዛነየ ካብቲ ዘለዎ ትሕዝቶ ንምሃብ ዘይበቅቕ ባሕሪ ብምዕባዩ ምስ መሳትኡ ብምዃንዩ ንምሕምባስን ጀለብን ስርሐ ኢሉ ተተሓይዝዎም እንተኾነ ከምቲ ልሙድ ናይ ወለዲ ሙንየት ውሉዳቶም ኣብ ትምህርቲ ንኽነፍዕሎምን ብምባልን ስድራ ቤቱ ናብ ባሕሪ ንክኸይድ የፍቅዱሉ ከም ዘይነበሩ ይሕብር ወዲ 12 ዓመት እንከለዎሲ ኣብቲ ግዜ كنت سومن عرفت دلوانا جزء باغان لي باغان جلب لنا نخيل مثل جزات نخيلنا باغان جلب جزء باغان سلغنا في زين كنت سومن بغمان حلفان بالعري سومن جن تملس كاجل قرب جنزف تسعس فغر نايت بحر تحدر أو كلها ديت نايت بحر سيزن برني زنبالينا بحر جينا وايد كاو معلتنا معلتي أقاطع فيبرني راتوا باغا فيبر سيلنا برد فيبر كبعليك حزا جميرا كساسة لا يا ما تسكن كل اللي تخاف سرحلان هنا كم جان دبلنا كلنا فغر نحضركم ستركم بكها جنزبنا بحرقة كترابون كلها بتعمي جنزب لنا قرص زغانة بجزاز اللي بقاسة شفنا الكاف جزيتي بحسن راجور لي متي زنبالي أوها ملو سمير مالي كاوقت إلى صدفات وهاي بمنستر حبت عسى هذه صدفة جرخة أكشناي مشت نقول سرح مسوع الكوس قاب ساعات كنفران كاب سرح وتسعيه جزاء متس كمسيح يعرفوا الجزء مالتي قاب ساعات شدشة دحرينا يبون مسدكي ما يمردنا ساعات نقلبتها نقلنا يعرفوا الجزء هذا خول دحري زلوا دحر ساعة 10 حالة بدخل بحر لي فيه هذا اللي وقت مالي وفيه زرقة كل غيبها نقول ساعات شدشة كاب بحر وتسع أداقة غيدا زرقة ونلو عصار كيبه تخيل سرحيات مالتي ብዝመንሰይ ኣብቲ ተመዲብሉ ዝሰርሓሉ ዘሎ መንግስታዊ ስርሑ ኣብ ግዜኡ ክርከብ ስለ ዘለዎ ናይ ምግፋፍ ዓሳ ስርሑ ብኸመይ ከም ዝውድኖ ክገልጽ እንከሎ ኣብቲ ግዜ ተባሓር ዝሰርሓሉ ምስ ስራሕ ናይ መንግስቲ ኸ ንዓይ ፅግመኒ ኣብዚኣ ኸ ንጎይ ዝኣቱ ሰዓት 7 ካብዚኣ ቤት ፅሕፈት ከም ምክትታል ፌደሬሽናት ሓላፊ ኣሃዱ ተመዲበ ኣለኹ أجي بزح أنا عايش جري ولنا في بحر إنه حنسا وقعت أمتى نفاس كقعت من أنكل قرب جيزة قطعت قتل في ساعات كده نبلغ 5 ساعات كأتوس قباني أو كم حالة في كامبر سبورت زواسي من غير بحري أتو حساب قبل الثلاثة أو تحابرني غم سب كاب ساعات 4 النهار زي سنترال هوتيل بايتاتين استطاعت لونا قام حجوا كاب عليه زي ميرة بعليه كاتولا منيرة يوم قلت أجينا بزحات سنة جيزة هذا سلطاني مستعجروا فدرسين بمرة ميرنا له مالنا أصيح زو ماله مكتل طريق صحيح كده هاي لو خمين قعازلو مكتل طريق هاي بزح شجر عايز شجرنا قال يقولون تجيزه مديبك بساعاته جيزه تبكي بمرة بتاعك شجرة كان ናብቲ ለይታዊ ስርሑ ቅድሚ ምኻዱ ዘድልይዎ መትሓዚ ዓሳታት ዝኾኑ ለዓፍ በቲ ካስትኔት ተባሂሉ ዝጽዋዕ ሬተታት ምቕራብ ኣቐዲሙ ዘካይዶም ንጥፈታት እዮም ገሊሰ ባለኸ ብሙሉ ምሰፃረ ስርሑ ጅምር ማለት እዩ ብድሕሪ ርስሓ ዝበሃል ኣይደለን እዩ ኣብታ ድቦ ናብ ስርሑ ጥራይ ክኾን ኣብ መንጎ ናስራሕኻ እንከለኻ ዓሳ ስለ ዝስሕበካ ካራ ክትኩኑ ትኽእል ካልኦት ክትኩኑ ትኽእል ባሕሪ ማለት እዩ أصيف كودي هاجر بسرعة حجمي كلها هاجر نعاز بلتي نديو زلوا شعور شرني في الله بزحز تاس على في الكعب ساعة سابقة شعبان السنايبر مالتي جروبر انفرار باراكودا تعازو كله سعيد بجكاتي نور منغستاوي مغفاف عسا سرحو أب كوميشن سبورت أم سلطان ناشو تصاوت بايتاتينس مقددام ناشو جلابون كم زساتفن بزي سرح زخاب بزح عوتات كم ستقوانا تصفن نعو بغربا زفلطو سبات يردوم
حلافة أحدو مكتتال فدرشنات نايزواي بمنجز درجة استمدوا اللبوطة مالتيهم لذي تواهي بوزل حلافة نتكلم خنا نوي عامة أبز سريح كم دانيا خوينو كم دانيا مهانون أبز كم سبورتا خوين حالي فيه في اللعب نايكو أساق مالتيو كم تساوتها خوينو نبار نايزواي في اللعب كتابات مالتيو أبزي بيسحفت سعيد زغلقورن تلامتي ناس بزيحيو قل إسكان زبودا يخونا بزي كم ناي فدرشن كتال خوينو كسرح الكاتس بتحدا هاني أبت ميدا خينوها كم دانيا خوينو كسر تريو بتحدا ها كما سلطان كو أساق خوينو كسرح الكا يسنه بتبحرن تخطا هاني أبتنا موهاد فلاج ناي مزاف جلاو زلنا ودرات دارغا سيو نتي سرح أورغانايزر خوينو زمرحون زودون مالتيو بابزي أنا يجراون تينس كأني أسيو كما سلطانن كم طرنافن كوينو نيجراون تينس أبني إذا حلفة كل تشحن 10 شومنتن بدرجة هاجر زوبا كاب شديشتين زوباتات قدام هاي درجة إذا أبني جراون تينس عشت جلابو كساب 30 مترو ان حنسابون لعلي كبصح زخل عمقوت بمقذف توغعيزم يبصحوم اسمرا شخص سعيد كارتيكس ريغولا كالوت تبايلن زغلصا لمودات ناي مغفف عصب بمقاد لمود معالتاو نقفتاتهم يكايدوم لما بزعتي هنا نسرح القابي زقاب شخص سعيد بشن غزن فاس نمسيكا بتحال شنو كين كاسر صراحه هذا مالي زي كوينو كورات لك حصا مريت له او بالكا جالوها ولا مريت كين كاسا نفاس حلفوت غيرها نفاس متحلفكاش على ما قد خاص تطل مالي عشرة خاص تيد مالي خاص وصلي خاص رهيقان عقام الكت مالي كنت سنوات كاخو مالي قال غبزي عسات نيبار توغادات سقاب حج 5 بولينا لنا نحن نزار نغير لنا تراينا بزح الى سقامتي زتحلا مراقب كابتن كاندي مفاري عساتات بمخانن اب مقعبات مهرتي زوم لمداوያን ገፈፍታ ዓሳ ኣብ ተራ ከም ዝፃወታ ይሕብሩ نزي كل سرحاتو نمكياد زخونة ساقم كم زيبول زحبر سعيد زخونة كسرح زدل الساب ننبسو انت آمينو كسرح ساقم كم زيبولون نقولو انت تات قرب مخانو دما كم زدلي وسيغي يحبر من سيسي بعال نفسه دلي قتيلسي ما نسب نفسي قتلوني سرح انت يلس سرح غلي وناس هجا انا ليدين قدر الناس راح يكون كونسي ساساي سرح سرح انت زبل مسرح مغنات يعني عرفت ساعات انا خندي ساعات 4 ساعات اغلاني ديك ساعه سيلن قبل هذيك خسري حتى كمان انت لا كمان غير انا قعب دلني انا قصد فلني انت لا قصد فلني انا قعب دلني انا من سيناتنا غور بيقولوا انا زي تزلوا ولا زي بقول لكم حجز انت زي بقول لكم ولا انا استدرار التي اذا قاتي زبله سبسي اباص سايشغرني موداتا أبي وتو وزخنا متساي كخنلو إننا تكسفنا أبزمت مدبنا بخالف ليز بلا مدب يراقبنا سلام كلام
ደሴት ሙጀድሕ እዛ ወዲ ሰብ ዝነብረላ ፕላኔት 29.2 ሚእታዊት ብንቁጽ መሬት ክትሽፈን ከላ 7.8 ሚእታዊት ድማ ብማይ ዝቆመት እያ። ዓለምና ብጂኦግራፊካዊ አቀማመጣ ኣብ 7 ክፍለ ዓለም ተኸፋፊላ ትርከብ። እዘን ክፍለ ዓለማት ስፍሓት መሬተን ካብን ናብን ከከም ዕብየተን ይፈላለያ። እዘን ክፍለ ዓለማት ብማይ ዝተኸባ ክንሰን ከም ደሴታት ብቁፀራ ዘየኽእለን ነጥብታት ምትንካፉ ኣገዳሲ ስለ ዝገብሮ ክነብርሃልኩም ፈቲና ኣሎና። ደሴት ክንብል ከለና መሬት ብማይ ዝተኸበ ዝብል ኣብ ብዙሕ ተጻሒፉ ንረኽቦ ኢና። እዚ ግን ብልክዕ ሙሉእ መግለጺ ዝህብ ኣይኮነን። ደሴት ማለት መሬት ብማይ ዝተኸበ ኮይኑ ካብታ ዝደቐቐት ኩጀት ክሳብታ ዝነኣሰት ስፍሓት መሬት ዘለዋ ክፋል ዓለም ዝበጽሕ ከም ደሴታት ይቁጸራ። ከም ኣብነት ኣፍሪቃ ብማይ ዝተኸበት ክንሳ ግን ካብታ ዝነኣሰት ክፍለ ዓለም ኣውስትራልያ ብስፍሓት መሬት ስለ እትዓቢ ከም ደሴት ኣይትቁጸርን። በዚ መንጽር ክርአን ከሎ ድማ ካብ ኣውስትራልያ ብስፍሓት መሬታ ዝነኣሰት ካብ ደሴታት ዓለም ድማ እታ ዝዓበየት ኮይና ተመዝጊባ ዘላ ግሪንላንድ ክትከውን ክኢላ። ኤርትራ ብጂኦግራፊካዊ አቀማመጣን ዘለዋ አገዳስነትን ካብ ርእሰ ከተማ ኣስመራ ተበጊስካ ኣብ ውሽጢ 2 ሰዓት ነቲ ክሊማዊ ወቕቲ ደጋ ወይ ነደጋ ቆላ ጥሉል ንፋስ እናስተማቕርካ ናብ ኣፍ ደገ ባሕራ ንኽትበጽሕ ፍሉይ ግርማ ዝተዓደለት ሃገር እያ። ጉዕዞና ካብ ወደባዊት ከተማ ምጽዋዕ ኣጋ ወጋሕታ መሬት በረሃው ኣብ ዝበለሉ ግዜ እዩ ዝጅምር። እቲ ጉዕዞ ከባቢ 8 ሰዓት ዝወስድ ነበረ። ፀሓይ ኣብ እትበርቀሉ እዋን ደቂ ሰባት ወትሩ ብጽባቐን ብድምቀታን ክሰሓቡ ይረኣዩ። ሓደ ሰዓት ናይ ጉዕዞና ምስከድና ፀሓይ ክትበርቕን ብማዕዶ ደሴት ደሴ ክንዕዘብን ጀመርና። እቲ ናይ ፈለማ ብርሃን ፀሓይ ምስቲ ደንደስ ባሕሪ ተዋሃሂዱ ዝፈጥሮ ጽባቐ ነፍሲ ወከፍ ተጓዓዛይ ብውሽጢ ልቡ ሓጎስን ርፍታን ክስምዖ ጀመረ። ጉዕዞ ምስ ቀጸለ ብዙሓት ደሴታት ማዶት ዓሳክር ሹምሃ ምስታ ዝዓበየት ደሴት ዳህላክ ፊት ንፊት ጉጁም ክብላ ክመስላ ክዕዘቡ ምስ ጀመሩ ብግዳማዊ ጽባቐአን እዘን ደሴታት ኩርዓት ሓበን ጅግንነት ኤርትራዊ ክስምዖም ጀመረ። እቲ ን81 ነውቲላል ማይል ዝወሰደ ጉዕዞ ክልተ ደሴታት ብሸነኽ ምብራቕን ምዕራብን ፊት ንፊት ተቋሚተን ክንዕዘብ ከኣልና። ጉዕዞና ድማ ናብታ ናይ መወዳእታ ጫፍ ደሴት ዘላ ቀጸልና። ስፍሓት መሬታ 290 ሄክታር ዝበጽሕ ኮይኑ ብራኸ ናይዛ ደሴት ክሳብ 21 ሜትሮ ይበጽሕ። ደሴት ሙጀድሕ ደሴት ሙጀድሕ ካብ ጎቦ ደሴት ኣውካን 1 ማይል ርሒቓ ንምብራቕ ትርከብ። ደሴት ሙጀድሕ ብምብራቃዊ ክፋል ናይዛ ደሴት 4 ንኣሽቱ ደሴታት ሓቂፋተን ትርከብ። እዘን ደሴታት ቀሪብካ ክሳብ ዘይረኣኻየን ምስሊ ዓበይቲ መራኽብ ዝተዓሸጋላ ንኸምስላ የደናግራኻ። እዘን ደሴታት ነቲ ካብ ማእከል ባሕሪ ዝመጸ ብርቱዕ ማዕበል ብዝፈጥሮ ፍሉይ ቅርጺ ዝተጸርቡ ውቁባት በዓትታት ንኸውንና ኣኽኢልወን። ደሴት ሙጀድሕ ቅርጽ መሬታ ምስ እንዕዘብ ቁጥሪ 8 ዝመስል ኣቀማምጣ ትውንን። ሰሜናውን ደቡባውን ክፋል ልዕል ዝበለ ብራኸ ክህልዎን ከሎ ማእከላይ ክፋል ናይታ ደሴት ንምዕራብን ምብራቕን ድማ ለጠቕ ዝበለዩ። ማእከል ናይዛ ደሴት ብጻዕዳ ሑጻ ዝወቀበዩ። ንውሕ ዝበለ ጎልጎል ገምገም ደንደስ ባሕሪ ድማ ትውንን። እቶም ካብ ማእከል ባሕሪ ዝመጸ ነበልባል ማዕበል ኣብቲ ደንደስ ሑጻ ባሕሪ ምስ ገጭቦ እቶም ወርቃዊ ዝተሓወሶ ዝመስል ሑጻ ከንጸባርቑ ይረኣዩ። እዚ ተፈጥሮኣዊ ጽባቐ እዛ ደሴት ኣብ ምድሪ ቤታ ሸናዒልካ ንኽትዛወረሉ ሓሳባትካ ከተርውየሉ ተህርፍ ይገብራ። እቲ ሓንሳብ ጥሚትካ ዘይምኖ ደቡባዊ ክፋል እዛ ደሴት ዝለዓለ ብራኸ ክሳብ 21 ሜትሮ ዝበጽሕ ኮይኑ ብኹሉ ዙርያ በቶም ዝሞቱ ኣኻውሕ ዕምባባታት ባሕሪ ዝቖመ ዓንኬላዊ ዝመስል ቅርጺ ትውንን። እዚ ድማ እቶም ካብቲ ማእከል ባሕሪ ዝመጹ ከልካሊ ዘይብሎም ማዕበላት ምስቲ ዓበይቲ ኣኻውሕ ተጋጭዮም ዝፈጥርዎ ምንቅስቓስ ማይ ምስቲ ኣጻድፍ ሰሓቢትን ማራኺትን ንኽትከውን የኽእልዋ።
ናይዛ ደሴት በቲ ካብ ዓለም ለኻዊ ማእከል ባሕሪ ዝመፀ ነበልባል ማዕበል እናተጋማጠሉን እናተሰራሰሩን ምስቲ ትሑት ሙዚቃ ዝጥዕም ደሃዮም እናወሰኸ ናይ ፈለማ ሓይሉ ኣሃዱሉ ዘዕርፈላ ደሴት ምዃናዮ እዚ ብርቱዕ ማዕበል ምስ ሙሉእ ሓይሉ ነቲ ደንደስ ባሕሪ ምሰጋጭዎ ዝፈጥሮ ምንቅስቓስ ክሳብ 5 ሜትሮ ንላዕሊ ምስ ዓፍራ ክህንደድ ምርኣይ ልሙድ እዩ ስለዚ በቲ ሓቂፋቶ ዘላ ዕቁር ጸጋታት ንትውንኖ ትሕተ ቅርጺ መሬትን ቱሪዝማዊ ሰሓብነትን ኣዝያ ተባሃጊትያ ደሴት ሙጀዲሕ ኣብ ባሕሪ ይኹን ውቅያኖስ ብተፈጥሮ ደረት ስለ ዘይብሉ ዝኾነ ምግርጫው ንኸይመጽእ ኣብ 1982 ሕቡራት ሃገራት ኣብ ሕጊ ባሕሪ ዘስፈሮ ውዕል ካብ ገምገም ባሕሪ ክሳብ 200 ናውቲካል ማይል ርሕቀት ግዝኣታዊ ናይ ሓንቲ ሃገር ምዃኑ ይፍለጥ ሓንቲ ሃገር ኣብ ግዝኣታዊ ባሕራ ሙሉእ ስልጣንን ቁጠባ ሃገር ዘደንፍዕ ክትገፍፍን መጽናዕታውን ካልእን ክትሰርሕ መሰላ ሕልው እዩ ድሕሪ 200 ናውቲካል ማይል ርሕቀት بعلم لخاوي زتوهبه حق بحري زغونت هاجر كتجففن كتجوعزن يفقدا أبز مأكل بحري نزغونت هاجر بعلم لخاوي حق بحري زصرق مثل وان النت بمعره يبتحن ደሴት ሙጀዲሕን ባሕሪ ዶብ ኤርትራን ዘለዋ ስትራቴጂያዊ ኣቀማምጣን ኣገዳስነትን ዓብይ ጠመተ ክህልዋ ኣኽኢልዋ እዛ ደሴት ካብቲ ዓለም ለኻዊ ማእከል ባሕሪ 25 ናውቲካል ማይል ርሒቓ ትርከብ እዛ ደሴት ዝኾነት መርከብ ኣብ ከባቢ ማእከል ባሕሪ ትገፍፍ ምስ ትህሉ ካብታ ደሴት ክንደይ ናውቲካል ማይል ርሒቓ ከም ዘላን ምቁፅጻር ይሕግዘና ደሴታትና ኪንዮቲ ዝህባና ጥቕምታትን ኣገዳስነትን ህላወ ጸጋታት ባሕርና ንምርግጋጽን ንምቁፅጻርን ይሕግዛናየን ደሴት ሙጀዲሕ ብዘለዋ ስትራቴጂያዊ ቦታ ሓንቲ ካፕተን ሰብ ኣልቦ ደሴታት ኤርትራ ኮይና ብብዝሒ ጎብየ ባሕሪ ዝወልዳላ ምዃና ትፍለጥ ኣብ ማእከል ክፋል ናይዛ ደሴት ደንደስ ባሕራ ብኽልተ ገጽ ብምብራቕን ብምዕራብን ከምኡውን ሰሜናዊ ምብራቕ ሕፃ ብምዃኑ ንኽወልዳን ክፋርያን ምቹእ ቦታ እዩ ዝያዳ ንኽወልዳሉ ዝገብሮ ድማ ካብ ዓይነት ሕፃ ምድቃቑን ምፍራዩን ፍልልያት ከም ዘለዎ ይፍለጥ ሕፃ ናይ ደሴት ሙጀዲሕ ኣዝዩ ደቂቕን ኣእማን ዘይብሉ ብምዃኑ ጎብየ ባሕሪ ንኽወልዳላ ዝያዳ ምጭእቲ ይገብራ ኣብዛ ደሴት ብዙሓት ዓሌታት ኣዕዋፍ ባሕሪ ተምራውን ቦቢ ሱቲጋልስ ተርንስ ዝወልዳን ዘዕርፋላን ምዃና ይፍለጥ እዘን ኣዕዋፍ ኣብቲ ጻዕዳ ሕፃ እዘን ደሴታት ዘወን እናበላ ነቶም በጻሕቲ ዝመጹ ኣጋይሽ በቲ ጥዑም ደሃየን እናዘየማ ናይ ቋዕ ብድሓን መጻእካ ዝብል መልእኽቲ ዘስምዕ ኮይኑ ምስቲ ነዊሕ ደንደስ ባሕርን ኣጻዲፍን እትውንኖ ኣብ ህይወትካ ፍሉይ ተዘክሮ ተሕድር ደሴት እያ ኣብዛ እንነብረላ ፕላኔት ኩሎም ፍጥረት ናይ ዓለም ምስቲ ዝሰማምዖም ከባቢ ንኽነብሩ ይግደዱ ብዙሓት ህይወታውያን ብሰንኪ ክሊማዊ ምቅይያራት ካብ ገጽ ምድሪ ክጸንቱ ከለዉ ገሊኦም ድማ ኣብ ሓደጋ ምጽናት ይርከቡ በዚ መንጽር ነዞም ኣብ ሓደጋ ምጽናት ዝርከቡ ህይወታውያን ባሕሪ ህላውነቶም ንምቕጻልን ዝወልዱሉን ዝፋረዩሉን ቦታ ምሕዛእን ምዕቃብን ቀዳምነት ክነውሕስ ይግባእ ደሴታት ሃገርና መፍረቶም ኣእላፍ ህይወታውያን ባሕሪ ስለ ዝኾና ቀጻልነት ዘውሓሰ ቅርዑ ኣጠቓቕማ ምግፋፍ ዓሳ ጸጋታት ባሕሪ ምቁፅጻር ስነፍልጠታዊ ምርምር ምዕባይ ካብ ብከላ ባሕሪ ምውጋድ ነቶም ኣብ ምጽናት ዝርከቡ ምዕቃብ ሓላፍነት ክንስከመሉ ይግባእ